ጥቕሲ ጀሚሩ ክሳዕ ሻብዓይ ምዕራፍ መወዳእታ ዝኸይድ ኢና ንርኢ ዘለና። ስለዚ ካብ ጥቕሲ 8 ጀሚርና ስጋዕ 15 ዘሎ ሓንሳእ ከነንብቦ ኢና እሞ፣ ሽዑ ኣብቲ በጺሕናዮ ዘለና ክፍሊ እናረኣና ክንከይድ ኢና። ሕጂ ናይ ጴጥሮስ ኣገልግሎት ተዛዚሙ፣ ናይ መን ኣገልግሎት ኢና ንርኢ ዘለና? ናይ እስጢፋኖስ ኢና ንርኢ ዘለና። ስጋዕ ሻብዓይ ምዕራፍ መወዳእታ፣ ክሳዕ ጥቕሲ 1 እውን፣ ሻምናይ ምዕራፍ እውን ቁሩብ ናይ እስጢፋኖስ ኣገልግሎት ኢና ክንርኢ። ድሕሪኡ ግና ናይ ፊልጶስ ኣገልግሎት፣ ፊልጶስ ወንጌላዊ ናቱ ኣገልግሎት ከኣ ክንርኢ ኢና። ድሕሪኡ ኣብ ምዕራፍ 12 ምስ በጻሕና ግን፣ ካልእ ኣገልጋሊ እዩ ክመጽእ ማለት እዩ፣ ሃዋርያ ጳውሎስ። ስለዚ ኣብ መንጎቶም ክልተ ምርኡያት ዓበይቲ ኣገልገልቲ ኣብ ማእከል መራኸቢ ኮይኖም ዝተቐመጡ፣ እስጢፋኖስ ካብቶም ሸውዓተ ንኣገልግሎት ምምቓል ምግቢ እተመርጸ፣ ፊልጶስ ከኣ ካብቶም ሸውዓተ ንምምቓል ምግቢ እተመርጸ፣ ዳሕራይ ግን ብናይ ወንጌላዊ ጸጋ ክልቲኦም ዝተገልጹ፣ እግዚኣብሄር ዘልዓሎም፣ ነታ እዋን እቲኣ ኣገልጊሎም ከኣ ንኣምላኽ ኣኽቢሮም ዝሓለፉ፣ ንሳቶም እንታይ ከም ተማሃሩ፣ እንታይ ከም ዝመሃሩ፣ እንታይ ከም ዝሓለፉ ካብቲ ህይወቶም እናረኣና፣ ንሕና ኸኣ ካብኡ ክንቃርም ኢና ማለት እዩ፣ ክንወስድ ኢና። ነዚ ዘለናዮ ህይወት ዝኾነና፣ ዝጠቕመና መምርሕታት፣ ዝጠቕመና፣ ንእምነትና ዝጠቕመና ቃል ኣምላኽ ኣብኡ ድማ ክንረክብ ኢና። እቲ ንንብቦ ዘለና ኣብ ታሪኽ ክውን ዝተፈጸመ ሕሉፍ እኳ እንተኾነ፣ ቃል እግዚኣብሔር ግና ዘላለማዊ ስለ ዝኾነ፣ ሳዕሪ ይነቅጽ፣ ዕምባባ ኸኣ እንታይ ይገብር? እቲ ሳዕሪ እንታይ ኢልዎ? ክብሪ። እቲ ዕምባባ እንታይ ኢልዎ? ክብሪ። እቲ ሳዕሪ ኸኣ ስጋ እዩ። ዕምባባ ከም ዝረግፍ፣ ክብሪ ዘበለ ኩሉ ኸኣ ከም ዘይነበረ ክኸውን እዩ። ሳዕሪ ከም ዝነቅጽ፣ ስጋ ኸኣ እንታይ ክኸውን እዩ? ክነቅጽ እዩ። ግና እዩ ቃል እግዚኣብሔር ንዘለኣለም ይነብር። እቲ ዝተነግረኩም ቃል ብስራት ከኣ ንሱ እዩ። ስለዚ ቃል ኣምላኽ ህያው እዩ። ህያው ስለ ዝኾነ ኣብቲ ቀዳሞት ተራእየን፣ እቶም ቀዳሞት ዝበልዎን ተገብረን ኣብ መጽሓፍ ቅዱስ ተጻሒፉ ዘሎ፣ ሕጂ ድማ ካብኡ፣ ካብቲ ዝበልዎ ትምህርቶምን ካብቲ ዝሓለፍዎ ህይወቶምን ንዓና ዝኸውን ትምህርቲ ከም ዘለዎ ንርኢ ኣለና ማለት እዩ። ኣምላኽ ይመስገን። እቲ ምዕራፍ ከነንብቦ እሞ ኣብ ጥቕሲ 8 ስጋዕ 15 ናይ እስጢፋኖስ ዝሓለፈ ዝጀመርናዮ ክንቅጽሎ ኢና። ጥቕሲ 8፣ እስጢፋኖስ ድማ ጸጋን ሓይልን መሊእዎ ነበረ እሞ፣ ኣብ ማእከል እቲ ህዝቢ ዓበይቲ ትእምርትን ተኣምራትን ይገብር ነበረ። ሊበርጤኖን ካብ እትበሃል ቤት ጸሎትን ካብ ቀሬነዎንን ካብ እስክንድርያን ካብ ቂልቅያን ካብ እስያን ግና ንእስጢፋኖስ ተንስእዎ፣ ይከራኸርዎ ኸኣ ነበሩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። ሽዑ ኸኣ፣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ኢና ዝብሉ ሓበሉ። ንህዝብን ንዓበይትን ንጸሓፍትን ኣነዓቡ። መጺኦም ከኣ መንዚዖም ናብ ዋዕላ ወሰድዎ እሞ፣ እዚ ሰብኣይ እዚ የሱስ እቲ በዓል ናዝሬት ነዛ ስፍራ እዚኣ ኸፍርሳ፣ ነቲ ሙሴ ዝሃበና ስርዓት ከኣ ክልውጦ እዩ ክብል ከሎ ሰሚዕና ኣሎና እሞ፣ ነዛ ቅድስቲ ስፍራ እዚኣን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣተንስእሉ። እቶም ኣብቲ ዋዕላ ተቐሚጦም ዝነበሩ ኩላቶም ድማ ጠመትዎ እሞ፣ ገጹ ከም ገጽ መልኣኽ ኮይኑ ተራእዮም ይብለና። ክብሪ ንኣምላኽ ይኹን። ኣብቲ ጥቕሲ 8 ኣብ ዝሓለፈ ዝረኣናዮ፣ እስጢፋኖስ መሊእዎ ዝነበረ ነገር፣ እታ ዓባይ ግሲ ዝረኸብናያ፣ እታ መሊእዎ ትብል ቃል እንታይ ምዃና፣ እንታይ እዩ መሊእዎ ነይሩ እስጢፋኖስ ዝብል ኢና ርኢና። ኣርባዕተ ነገር መሊእዎ ከም ዝነበረ እቲ ቃል ኣምላኽ መስኪሩልና ኣሎ። ቀዳማይ ዝመልኦ ዝረኣናዮ እምነት ዝመልኦ ሰብኣይ ከም ዝነበረ ርኢና ማለት እዩ። ስለዚ ኩሉ እምነት ኣለዎ፣ እምነት ዝመልኦ ሰብ ከኣ ኣሎ፣ ፍልልይ ኣለዎ ማለት እዩ። ስለዚ ብዛዕባ ተድሕን እምነት ምህላውን እምነት ዝመልኣቶ ምዃንን ክልቲኡ በበይኑ ምዃኑ ከነቕልበሉ ይደሊ። እቲ እምነት ክሳዕ ሞት እሙን ዝገብር እምነት፣ ኦቨርፍሎ ዝገበረ እምነት፣ ዝመልኦ ክብል ከሎ፣ እቲ ዝመልኦ ዝብል ቃል እንታይ ኢና ኢልናዮ? ኩሉ ህይወቱ ዝተቖጻጸሮ፣ ዘንጀርበበ፣ ልክዕ ከምዚ ንፋስ ንጃልባ ተሸኪሙ ከም ዝመርሓ፣ ተሰኪሙ ከም ዝወስዳ፣ ንኡ ድማ መሊእዎ ነበረ ክብል ከሎ፣ ልክዕ ከምኡ ተቖጻጺርዎ ነበረ ዝብል፣ ከምቲ የሱስ ክርስቶስ ብመንፈስ ተቖጻጺርዎ መንፈስ፣ ልክዕ ካብ ማይ ዮርዳኖስ ምስ ተጠመቐ እቲ መንፈስ ሒዝዎ ክፍተን ንበረኻ ከም ዝወሰዶ፣ መሊእዎ እቲ ንፋስ ሒዝዎ ከም ዝኸደ፣ እቲ መንፈስ ሒዝዎ ከም ዝኸደ፣ ልክዕ ከምኡ ዝዓይነቱ ከም ዝኾነ እቲ ምምላእ ርኢና ኣለና። ስለዚ ብእምነት ተመሊኡ ነይሩ ክብለና ከሎ፣ ሓለፋ ዝኾነ እምነት፣ ተኣምራት ዘምጽእ እምነት፣ ድምብርጽ ክብሎ ዘይፈርህ ክኸውን ዝድግፎ እምነት፣ ብዕቤት ኣምላኽ ዝኣምን፣ ናይ ኩሉ ታሪኽ ተቖጻጻሪ እግዚኣብሔር ከም ዝኾነ ዝኣምን፣ ኣጸቢቑ እቲ እምነቱ ሓለፋ እቲ ዝገጥሞ ዘበለ ኩሉ ኣብ ኣምላኽ እምነት ዘለዎ ሰብ ከም ዝኾነ ርኢና። ስለዚ መብዛሕትና ክንሪኦ ከለና ንምድሓን ትኸውን እምነት እምበር ንናብራ ህይወት ትኸውን እምነት ዘይብልና ኮይንና፣ በቲ ዘጋጥመና ንኣሽቱን ዓበይትን ነገራት ከነጉረምርም፣ ክንጠራጠር፣ እዝን እትን ክንከውን ከለና ንረአ ኢና እሞ፣ ከም እስጢፋኖስ እምነት ዝመልኦም ሰባት ክንከውን እግዚኣብሔር ይደልየና። እቲ ካልኣይ ተመሊኡ ዝበለና መንፈስ ቅዱስ ዝመልኦ ሰብኣይ ከኣ ኢልና። ስለዚ መንፈስ ቅዱስ ምምላእ ከኣ ካብቲ መንፈስ ቅዱስ ምጥማቕ ፍልይ ዝበለ ምዃኑ፣ ንምድሓን ብመንፈስ ቅዱስ ከም እንድሕን፣ ድሕሪኡ ግና ብመንፈስ ቅዱስ ከም እንምላእ፣ እቲ ምምላእ ከኣ ናይ ሓደ ግዜ ዘይኮነ፣ ኩሉ ግዜ መንፈስ ቅዱስ እናተመላእና፣ መንፈስ ቅዱስ እናተመላእና፣ መንፈስ ቅዱስ እናተመላእና ከም እንኸይድ ተዛሪብና ኣለና። ስለዚ መንፈስ ይምላእኩም ዝብል ሃዋርያ ጳውሎስ ኣብ ኤፌሶን 5ይ ምዕራፍ መንፈስ ይምላእኩም ኢሉ ኣብ ጥቕሲ 18 ተዛሪቡ ኣሎ። ስለዚ ምምላእ መንፈስ ትእዛዝ ኣምላኽ እንኮላይ ከም ዝኾነ፣ ብትእዛዝ ተኣዚዝና ከም ዘለና፣ መንፈስ ቅዱስ እናተመላእና ክንዝምር፣ ብመንፈስ ተመሊእና ክንዘራረብ፣ ብመንፈስ ተመሊእና ቃል ኣምላኽ ክንነግር፣ ብመንፈስ ተመሊእና ድርሰት ክንደርስ፣ ብመንፈስ ተመሊእና ዝተፈላለየ ነገር ክንገብር። ስለ እተመላእና እቲ መንፈስ ኣባና ስለ ዝመልአ እዩ ኦቨርፍሎ ይገብር ማለት እዩ። ንኽንዛረብ ቃል እግዚኣብሔር ኣምላኽ፣ ንሰብ ንኽንምዕድ፣ ንኽንጽሊ፣ እቲ ምልኣት መንፈስ ቅዱስ ብቕድስና እውን ንኽንነብር ዝድግፈና ምልኣት መንፈስ ቅዱስ ከም ዘሎ ተዛሪብና ነርና። እስጢፋኖስ ከኣ መንፈስ ቅዱስ ዝመልኦ ሰብኣይ ነበረ። እቲ ሳልሳይ ዝረኣናዮ እንታይ መሊእዎ ነይሩ? ጸጋ። ጸጋ ዝመልኦ ኸኣ ከም ዝነበረ፣ ጸጋ መሊእዎ ነበረ ይብለና ኣብ ሻምናይ ጥቕሲ። እስጢፋኖስ ድማ ጸጋን ሓይልን መሊእዎ ነበረ ይብለና። ስለዚ ጸጋ ኸኣ በዚሕሉ፣ እቲ ጸጋ ኸኣ ኦቨርፍሎ ዝገብር ጸጋ ከም ዝነበረ፣ እቲ ኦቨርፍሎ ምግባሩ እቲ ጸጋ እንተርኢናዮ፣ እቲ ግሬስ ነቶም ጸላእቱ፣ ነቶም ብእምኒ ገይሮም ዝፍግጽዎ፣ ነቶም ዝጸርፍዎ፣ ክጥሕርዎ ዝመጹ ዘለዉ፣ ህይወቱ ክትመውት እምበር ምሕረት ዘይደልዩሉ ሰባት ምርክኽ ኢሉ፣ "ወእግዚኣብሔር፣ እዚ በደል እዚ ኤጌንስት ናቶም ኣይትቑጸረሎም፣ ኣይትሓዘሎም፣ ሕነ ክትፈድዮም ኢልካ ኣይትተስእ፣ እግዚኣብሔር ምሕረት ግበረሎም" ኢሉ እንደገና እቲ ጸጋ ካብኡ ሓሊፉስ ናብቶም ካልኦት ሰባት እንታይ ክኸውን ክፈስስ ከሎ ንሪኦ ማለት እዩ። ጸጋ ዝመልኦ ሰብኣይ ከም ዝነበረ። ጸጋ ክበሃል ከሎ ዓቢ ጸጋ፣ ማእለያ ዘይብሉ ጸጋ፣ ጸብለል ዝበለ ጸጋ እናበለ ቃል እግዚኣብሔር ኣምላኽ ይዛረበሉ እዩ ማለት እዩ። እቲ ጸጋ ንምድሓን ዝኾነልና፣ ድሕሪኡ ኸኣ ካብኡ ዝሓልፍ ንኽንገብር ዝሽከመናን ዝድግፈናን ዘኽእለናን ጸጋ ናይ ኣምላኽ ከኣ ከም ዘሎ፣ እዚ ጸጋ እዚ ይውስኽ እዩ ማለት እዩ። ኣብ ህይወትና ኢንክሪዝ እናገበረ ይኸይድ እዩ። ኣብ ቆሮንቶስ እቲ ጸብለል ዝበለ ጸጋ ብምንታይ ከም ዝረኽቡ እዩ ተዛሪብዎም ዘሎ ጳውሎስ ተዘኪርና። ገንዘቦም ንዕዮ ኣምላኽ ብምሃብ፣ ገንዘቦም ንድኻታት ብምሃብሲ ኣባታቶም እንታይ ይኸውን? ጸብለል ዝበለ ጸጋ ይኸውን ኢሉ ኣሎ። ስለዚ ክንጽሊ ከለና፣ ቃል ኣምላኽ ክንሰምዕ ከለና፣ ካብቲ ዘለና መማቐልቲ ክንከውን ከለና፣ ብቕድስና ክንነብር፣ ካብ ሓጢኣት ክንርሕቕ ክንሓስብ ከለና፣ ጸጋ እግዚኣብሔር ካባና እንታይ እናኾነ ኸይድ? እናዓዘዘ፣ እናዓዘዘ ንዓለም ክንክሕድ ዘኽእለና ንናይ ዓለም ነገራት ረጊጽናዮ እምቢ ክንብሎ ዘኽእለና ጸጋ ኣምላኽ ኣሎ። ጸጋ ዝመልኦ እዩ ነይሩ ማለት እዩ። ስለዚ that's why, no wonder why እስጢፋኖስ has so much integrity። እቲ ኩሉ ነገራቱ ክንሪኦ ከለና እቲ ዝነበሮ ንኣምላኽ ምእዛዝን ኣብ ቅድሚ እቲ ህዝቢ ኩሎም ክርእይዎ ከለውስ ክመርፅዎ ከለዉ ካብቶም ሸውዓተ ቀዳማይ ዝወፀ እዩ ዝመስለና ኣነ። ቀዳማይ ዝወፀ ብኩሉ ህይወቱ ክርእይዎ ከለውስ ኣብቲ ከባቢኡስ እንታይ ዝገብር ጽልዋ ዘሕደረ ዝፍለጥ ጸጋኡ መሊኡ ከም ዘሎ ይረአ፣ መንፈስ መሊኡ ከም ዘሎ ኣብኡ ይረአ፣ እምነት ኣብኡ መሊኡ ከም ዘሎ ይረአ። ምኽንያቱ ክሓሪ ከለውስ እምነት ዝመልኦም ጸጋ ዝመልኦም ሕረ ኢሎም ኣብዚ እስጢፋኖስ ኢሎም ክነግረና ከሎ እቲ ቃል ክጅምር ከሎ፣ እምነትን ጸጋን እንታይ መንፈስ ቅዱስን ዝመልኦ እስጢፋኖስ ሓረዩ እብለና። ስለዚ እቲ መሊእዎ ከም ዘሎ እቲ ህዝቢ ኣብታ ሎካል ቸርች ኣብታ ሰበኻ ጉባኤ ናይ ኢየሩሳሌም ሲ ይፈልጥዎ ነይሮም። እስጢፋኖስ ይረአ ነይሩ፣ ደሚቑ ወፂኡ ነይሩ። ስለዚ ደሚቑ ወፂኡ ስለ ዝነበረ ዳሕራይ እቲ ሪስፖንሲቢሊቲ ዝወሃቦ ቁፅሪ ዘይብሉ ገንዘብ ከመሓድር እዮም ሂቦሞ፣ ኣሚኖሞ ማለት እዩ። ቁፅሪ ዘይብሉ ገንዘብ ንድኻታት ዝዕደል ዝነበረ ምግብታት ሓላፊ ኮይኑ ከካይድ ዘኽእሎ ኣብኡ ሪኦም ማለት እዩ። ምልኣት እምነት ሪኦም፣ ምልኣት መንፈስ ቅዱስ ሪኦም፣ ምልኣት ጸጋ ከዓ ሪኦም ማለት እዩ። ክብሪ ንኣምላኽ ይኹን። ስለዚ ከም ኣመንቲ እምነት ዝመልኣና፣ መንፈስ ቅዱስ ዝመልኣና፣ ጸጋ ዝመልኣና፣ ድሕሪኡ ከዓ ተዛረብዎ ሓይሊ ከዓ ዝመልኦ ሰብኣይ ነበረ ይብለና። እስጢፋኖስ ድማ ጸጋን ሓይልን መሊእዎ ነበረ ይብለና። እዚ ሓይሊ እዚ ቀጥታዊ ርክብ ምስ ምልኣት መንፈስ ቅዱስ ዘለዎ ምዃኑ ንሓዞ። ከነስተውዕለሉ ዝደሊ ምናልባት ሚስኮት ከይከውን ሓይሊ ክንብል ከለና መንፈስ ቅዱስ ሓይሊ እዩ ማለትና ከም ዘይኮነ ክንሕዞ ይደሊ። መንፈስ ቅዱስ ሓይሊ ይኮነን። መንፈስ ቅዱስ ኣምላኽ እዩ። ኣሜን። መንፈስ ቅዱስ ፈጣሪ እዩ። ኣሜን። መንፈስ ቅዱስ ኩሉ ከኣሊ እዩ። ኣሜን። መንፈስ ቅዱስ ንኩሉ ሰማይን ምድርን መሊኡ ዘሎ እዩ። ኣሜን። ስሉስ ኣምላኽ እዩ መንፈስ ቅዱስ። ኣሜን። ሓይሊ ይኮነን። ገለገለ እምነታት ንመንፈስ ቅዱስ ሓይሊ ኣምላኽ ይብልዎ ማለት እዩ። ሓይሊ ኣምላኽ ግን ኣይኮነን። ባዕሉ መንፈስ ቅዱስ እንታይ እዩ? ህያው ኣምላኽ እዩ። ስለዚ ምልኣት መንፈስ ቅዱስ ምስ ረኸብና ሓይሊ ከዓ ንረክብ ማለት እዩ። እግዚኣብሔር ሓይሊ ይበና። እቲ ሓይሊ እንታይ ይገብር? ሓደ ናብ ዓለም ክንነብር ከለና ብእምነት ክንነብር ንሓይሊ ሓጢኣት ረጊፅናዮ ክንከይድ፣ ንዝመፀና ዝኾነ ይኹን ዓይነት ተቃዊምናዮስ ብልዕሊኡ ክንከይድ ዝገብረና ሓይሊ ትብዓት ረኺብና ነቲ ወንጌል ክንነግሮ ዘኽእለና ሓይሊ ካብ ምልኣት መንፈስ ቅዱስ ኢና ንረኽቦ። እቲ መንፈስ ቅዱስ ሓይሊ ይበና እምበር እቲ መንፈስ ቅዱስ ባዕሉ ሓይሊ ጥራይ ኣይኮነን፣ ንሱ ግና ሓይሊ ይህብ። ስለዚ ሓይሊ ቀጥታ ርክብ ምስ ምልኣት መንፈስ ቅዱስ ኣለዎ። ጎይታናን መድሓኒናን የሱስ ክርስቶስ ቅድሚ ዕርገቱ ነቶም ደቂ መዛሙርቱ ኣብ ግብረ ሐዋርያት ቀዳማይ ምዕራፍ ጥቕሲ 8 መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኢኹም። ኣብ ኢየሩሳሌምን ኣብ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑን ኢኹም። እቲ ምልኣት መንፈስ ቅዱስ ሓይሊ ስለ ዝሃቦም እዮም ኣብ ቅድሚ ፈሪሳውያን፣ ኣብ ቅድሚ ሰዱቃውያን፣ ኣብ ቅድሚ ሰበ ስልጣናት፣ ኣብ ቅድሚ ነገስታት፣ ኣብ ቅድሚ ናይ ሮማ ገዛእቲ፣ ኣብ ቅድሚኦም ደው ኢሎም ክምህ ከይበሉ ማለት እዩ፣ ንድሕሪት ከይበሉ ተቢዖም ነቲ ቃል ኣምላኽ ክነግርዎ ዝኸኣሉ ብመንፈስ ቅዱስ ምስ ተመልኡን እቲ መንፈስ ቅዱስ ከዓ ሓይሊ እናሃቦም እዮም ነቲ ወንጌል ክሳዕ ወሰን ምድሪ ኣብፂሖሞ፣ ክሳዕ ሞት ኣፈራሪሆሞም፣ ክሳዕ ህይወቶም ከጥፍእዎም ብሽመል ዘቢጦሞም፣ ዝተፈላለየ ነገር ገይሮሞም፣ ኣብ እስር ቤት ኣሕዲሮሞም፣ ኣቑሲሎሞም፣ ኣጥሚዮሞም፣ ኣዋሪዶሞም። እዚ ኩሉ ክኸውን ከሎ ንኩሉ ጼሮም ክሰግርዎ ዘኽኣሎም ነገር እንታይ እንተኢልና መንፈስ ቅዱስ ኣባታቶም ምስ ወረደ ሓይሊ ክትቅበሉ ኢኹም ዝብል እቲ ሓይሊ ኣምላኽ ኣብ ውሽጦም ኮይኑ እናበርትዖም ብርቱዓት ክኾኑ፣ ተባዓት ክኾኑ ዘኽእሎም ናይ እግዚኣብሔር መንፈስ ኣብኦም ስለ ዝነበረ እዩ። ጎይታና የሱስ ክርስቶስ ተስፋ ክህብ ከሎ ካብ ኢየሩሳሌም ኣይትውፁ ክሳዕ መንፈስ ቅዱስ ትቕበሉ፣ መንፈስ ቅዱስ ምስ ተቐበልኩም ግና ሓይሊ ክትለብሱ ኢኹም ኢልዎም። ቅድሚ መንፈስ ቅዱስ ምቕባሎም፣ በዓል 50 ቅድሚ ምዃኑ ክሰብኩ ኢሎም ወፂኦም እንተዝኾኑ ከመይ ምኾነ ነይሩ ኢልኩም ትሓስቡ? ኢየሱስ በታ እተታሕዘላ ለይትስ ደቂ መዛሙርቲ እንታይ እዮም ዝገበሩ? በታ እተታሕዘላ ለይቲ ጡፍ ክበሃለሉን ክጽፋዕን ምስ ረኣይዎ እንታይ እዮም ገይሮም? እግሪ ኣውፅኒ፣ እግሮም ኣብ ዝመርሓቶም እዮም ሃዲሞም። እግሮም ኣብ ዝመርሓቶም ደው ዘብሎም ሓደ ሽዑ ኣይርከብን። ሓደ ነፀልኡ ገዲፉ ዝኸደ ኣሎ ኣይኮነን እዩ፣ ከምኡ ድዩ ዝብለና? ሓደ ኸዓ ሴፉ ገይሩ እዝኑ ቆሪፁ፣ ዳሕራይ ግን እንታይ ደኣ ገለ ምስ በልዎ፣ ንዓ ኸዓ እሱ ኸዓ ገዲፉ ኸዓ ኸይድ። ነታ ዝበላ ቃል ክኽብር እውን እንደፈንጠርጠር እናበለ ክሳዕ ኣብቲ ውሽጢ ቤት ፍርዲ ኣትዩ። ኣብኡ ምስ ከደ ኸዓ ንእሽተይ መፅያ፣ "ስኻ ምስ ክርስቶስ ነርካ?" ሓተታ፣ "ኣይፋል፣ ኣይነበርኩን።" "ዋይ፣ እስኽስ ኣብ ደይ ተወጓ ክትኣትዊ መን ኢለኪ ከም ዘይኮነ? ዘረባ ባ ከምኡ ባይ ተብዝሕባ ዘረባ እንታይ?" መሊሳ፣ "ኖ፣ ኖ፣ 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 ዋርየካ እንደ ገለ" በለቶ። "ኣይረኣኽነ፣ ዋርየካ እየ" ምስ በሎ፣ ሰባት ከዓ ኣብኡ ዝነበሩ፣ "እወ፣ ነርካ፣ ነርካ" ምስ በሎ፣ "ወይለ፣ ኣይነበርኩም፣ ሕሩመይ።" ከጣቕዕ ጀሚሩ፣ ክምሕል ጀሚሩ ማለት እዩ። "ኣይነበርኩም፣ ወሪድኒ፣ ኣይወዓል፣ ኣይፈልጦ ይጥይቆ" ኢሉ ጴጥሮስ። ስለዚ ሓይሊ መንፈስ ቅዱስ ክሳዕ እትቕበሉ ካብ ኢየሩሳሌም እንታይ ከይትገብሩ? ከይትወፁ። ንሱ ምስ መፀ፣ ምስ መልኣኩም ግና እንታይ ክትቅበሉ ኢኹም? ሓይሊ። ሓይሊ። እቲ ሓይሊ ኢልዎ ዘሎ ኣብ ናይ ግሪክ እንታይ እዩ ዝብሎ? ዱኖሞስ። ዱኖሞስ። እቲ ዱኖሞስ ክንሪኦ ከለና እዚ ሚና ንብሎ ማለት እዩ። ሚና ከረን እንታይ ዝገብር? ከረን ከይተረፈ ዝብንቁር ንእሽተይ ገለ ትመስለካ እሞ ዳሕራይ ምስ ሓዝካያ ግን ምስ ተፈንጀረት ግን ኣብኣ ዘሎ ተዓቒሩ ዘሎ ሓይሊ ዘይተኣደነ እዩ። ንእሽተይ እያ ትብላ። ሓደ ሃዋርያ ርእይዎ እሞ ሃዋርያ ጴጥሮስ "እዛ እንታይ?" ይብሎ። ኣብ ውሽጡ ግን ዘይተኣደነ ሓይሊ፣ ሓደ እኳ ክፀሮ ዘይክእል ሓይሊ፣ ሓደ እኳ ክቆፃፀሮን ክብድሆን ዘይክእል ሓይሊ፣ ናይ እግዚኣብሔር ሓይሊ፣ ናይ መንፈስ ቅዱስ ሓይሊ ኣብቲ ውሽጢ፣ ኣብቲ ውሽጢ። ቀደም ዝከረኒ ፈንጅታት ገለመለ ኣብ ዝተፈላለየ ይገብሩ ነይሮም። ናይ ደርግ መንግስቲ ገብር ነይሩ። ድሓር ከዓ ምልክት ከይተሓልፍ ኢልካ ከዓ ይገብሩሉ ነይሮም። ጓሶት ኣባጊዖም ሒዞም ክዛወሩ ከዱ ከለዉ ይረግፅዎ እሞ ኣናፂሩ ይሓድጎም ነይሩ። ገሊኦም ከዓ ምስ ረኸብዎ ከዓ ቦምባ ረኺቦም ከዓ እንታይ ደኣ ኢሎም ቆልዑ ክፃወቱ፣ ክኸፍትዎ ክብሉ ዝተቐትሉ፣ ኣእዳዎም ሒዝዎ ዝኸደ፣ ኣእጋሮም ሒዝዎ ዝኸደ ኣብ ማእከልና ኣሎ ሓውና፣ ትፈልጥዎ ኢኹም። እግሩ ከመይ ሒዝዎ ከም ዝኸደ፣ ነቲ ምስኡ ዝነበረ ከዓ ቀቲልዎ። ንእሽተይ ከምዚ ሓፂን እዩ ዝመስል ክትሪኦ ከለኻ፣ ኣብ ውሽጡ ግና ዘይተኣደነ ሓይሊ ኣለዎ። ልክዕ ከምኡ ዝዓይነቱ እዩ። ክንረአ ከለና ሰብ ኣብኡ ከለና ኢና ንመስል። እዚ ደኣ ከም ኩላህና እንድዩ ይብሉኻ፣ ግን ኣብ ውሽጥኻ ግን ዘይተኣደነ ናይ መንፈስ ቅዱስ ሓይሊ ኣሎ። እዚ ሓይሊ እዚ ክግለጽ ከሎ ከዓ ዝገብሮ ነገር ኣለዎ። ስለዚ እዚ ሓይሊ እዚ ኣብ እስጢፋኖስ ዝነበረ ፍሉይ ሓይሊ ምስ መንፈስ ቅዱስ ምምላእ ዝረኸቦ ሓይሊ ከም ዝኾነ ንሓዞ። ስለዚ እስጢፋኖስ ድማ ብሓይሊ መንፈስ ቅዱስ ተመሊኡ እዩ ኣብ ማእከልቶም ህዝቢ ዓበይቲ ትእምርትን ተኣምራትን ዝገብር ዝነበረ። ስለዚ እቲ ሓይልን እቲ ትእምርትን ተኣምራትን ብሓንሳእ ከም ዝኸይድ ንርኣዮ። እቲ ትእምርትን ተኣምራትን ካብቲ ዝመልኦ ሓይሊ ዝተበገሰ ከም ዝኾነ ነቕልበሉ። እስጢፋኖስ ካብ ኣገልግሎት ምምቓል ምግቢ ዕለት ሓሊፉ ማዕረ እቶም ሃዋርያት ወንጌል ዝሰበኸን ትእምርትን ተኣምራትን ዘሰንዮ ዝነበረ ዓብዪ ኣገልጋሊ ከም ዝኾነ ንሓዞ። ኣብዚ ሓረግ እዚ ክነግረና ከሎ፣ ዓብዪ ተኣምራትን ትእምርትን ይገብር ነበረ ይብል። ነዚ ሓቂ እዚ ኣዝዩ ኣጥቢቑ እዩ ዝዛረበሉ። ተኣምራት ይገብር ከም ዝነበረ፣ እታ ይገብር ነበረ ትብል ቃል ወሲድና ንበይና እንተርኢናያ፣ እቲ ብኢድ እስጢፋኖስ ዝግበር ዝነበረ ትእምርትን ተኣምራትን ናይ ሓደ ግዜ ፍጻሜ ከም ዘይኮነ፣ እንታይ ደኣ ብቐጻሊ ብኢድ እስጢፋኖስ ዓበይቲ ትእምርትን ተኣምራትን ከም እተገብረ እዩ ዝገልጽ። ይገብር ነበረ ክብል ከሎ ናይ ሓንቲ መዓልቲ ኣይኮነት፣ ይገብር ነበረ ሓንሳእ ዘይኮነ፣ ደጋጊሙ ብሓይሊ መንፈስ ቅዱስ እናተጾረ ተኣምራት ይገብር ነይሩ። እንታይ ዓይነት ተኣምራት ከም ዝገበረ በብሓደ ይዘርዘሮን። ኣጋንንቲ የውፅእ ነይሩ ማለት፣ ሕሙማት ይፈውስ ነይሩ። ዝተፈላለየ ነገራት ይገብር ነይሩ። ጸብለል ዝበለ ጸጋ ኣብኡ ከም ዝነበረ ንርኢ። ኣብ ሓድሽ ኪዳን ብሓይሊ መንፈስ ቅዱስ ተመሊኦም ትእምርትን ተኣምራትን ዝገበሩ ሃዋርያትን እስጢፋኖስን ፊልጶስን ከም ዝኾኑ ይነግረና። ስለዚ ማዕረ እቶም ሃዋርያት እዮም፣ እዞም ክልተ ካብቶም ሸውዓተ ማለት እዩ፣ ማዕረ እቶም ሃዋርያት እዮም ተሰሪዖም በቲ ኣገልግሎቶም ማለት እዩ። ኣብ ግብረ ሃዋርያት 8ይ ምዕራፍ ካብ 5 ስጋዕ 8 እንተርኢና፣ ፊልጶስ ከኣ ናብ ሓንቲ ከተማ ሰማርያ ወሪዱ ክርስቶስ ሰበኸሎም። ካብቶም ርኹሳት መናፍስቲ ዝሓደርዎም ብዙሓት ሰብ ድማ እቶም መናፍስቲ ብዓቢ ድምፂ እናጨደሩ ወፁ። ብዙሓት ድኑሳትን ሓንካሳትን ከኣ ሓወዩ እሞ፣ እቶም ህዝቢ ነቲ ፊልጶስ ዝገበሮ ተኣምራት ምስ ሰምዑን ምስ ረኣዩን ሓቢሮም ናብቲ ንሱ ዝብሎ ዘሎ ኣቕለቡ። ኣብታ ከተማ እቲኣ ድማ ዓቢ ሓጎስ ኮነ። ስለዚ ፊልጶስ ንሰማርያ ምስ ከደ፣ ሓይልታት ብኡ ተኣምራት ከም እተገብረ፣ ኣጋንንቲ ዘለዎም ከም ተፈትሑ፣ ዘገርም ሓንካሳት ዝነበሩ ኸዓ ከም ዝተንስኡ፣ እግሪ ዘይነበሮም እግሪ ክህልዎም፣ ዓይኒ ዘይነበሮም ዓይኒ ክህልዎም፣ ኣጋንንቲ ዝኣሰርዎም ሓራ ክኾኑ ከም ዝኸኣሉ፣ ብኢድ ፊልጶስ ተኣምራት ከም ተገብረ፣ ወንጌል እናሰበኸ ተኣምራት ዘሰንዮ ኣገልግሎት ይገብር ከም ዝነበረ እቲ ቃል ኣምላኽ ይነግረና። ኣብ ምዕራፍ 15 ጥቕሲ 12 ኸዓ ባርናባስ ከ ኣሎ። ባርናባስ ካብቶም ዳሕረዎት ሃዋርያት እዩ። ስለዚ ተኣምራት ዝገበሩ ውሱናት ሰባት እዮም ኣብ መጽሓፍ ቅዱስ ክንርኢ ከለና ማለት እዩ። ስለዚ ሃዋርያት እቶም ዝገበሩ ናይ ጴጥሮስን ዮሃንስን ኣቐዲምና ክንርኢ ጸኒሕና ኣለና። ሕጂ ኸዓ ተኣምራት ዝገበረ እስጢፋኖስ፣ ድሕሪኡ ተኣምራት ዝገበረ ፊልጶስ፣ ድሕሪኡ ተኣምራት ዝገበረ ብሓይሊ መንፈስ ቅዱስ ተደሪኹ መን እዩ? ባርናባስ። ምስኡ ዝኸይድ ዝነበረ ጳውሎስ። ስለዚ በዚኣቶም እግዚኣብሔር ኣብቲ ግዜ እቲ ዝተፈላለየ ዓይነት ተኣምራት ከም ዝገበረ ንርኢ። ኣብ ምዕራፍ 15 ግብረ ሃዋርያት ጥቕሲ 13 ምስ በጻሕና፣ ኩላቶም እቶም ህዝቢ ድማ ስቕ በሉ ይብለና። ነቲ ባርናባስን ጳውሎስን ከመይ ዝበለ ዓቢ ትእምርትን ተኣምራትን ኣምላኽ ብኣታቶም ኣብ ኣህዛብ ዝገበሮ ክነግርዎም ከለዉ ኸዓ ጽን ይብሉ ነበሩ። ኣብቲ ቀዳማይ ጉባኤ ናይ ሃዋርያት ማለት እዩ፣ ብዛዕባ ግዝረት ክትዕ ምስ ኮነ፣ ሕጊ ሙሴ ክሕለ ኣለዎ የብሉን። እቶም ሃዋርያት ቀዳማይ ጉባኤ ዝገበርዎ ምዕራፍ 15 እዩ። ተኣኪቦም ክዘራረቡ ከለዉ ኸዓ ብዛዕባ ባርናባስን ጳውሎስን ኣብ ማእከል እቶም ኣህዛብ እግዚኣብሔር ዝገበሮ ሓይሊ ይምስክሩሎም ነበሩ እሞ፣ ጽን ኢሎም ይሰምዕዎ፣ ንኣምላኽ ከኣ የመስግኑ ነበሩ። ኣህዛብ ድማ ክግዘሩ ከም ዘየድልዮም፣ እግዚኣብሔር ብመንፈሱ ከም ዝበጽሖም፣ ምድሓን ከም ዝበጽሖም ክዛረብ ከሎ ዝተዛረቦ ቃል እዩ። ልክዕ እዚ ነገር እዚ እንተርኢናዮ፣ ናይዚ ሓይሊ ነገር፣ ናይዚ ድኖሞስ ነገር ክናፍቖ ሲ ክንደይ ኣገዳሲ ይመስለኩም? ውሽጥና ክምላእ እዚ ሓይሊ እዚ። እስጢፋኖስ ከ ሓይሊ ዝተመልአ ነበረ። ጸጋን ሓይልን። እስኪ ኩላህና ሓይሊ ንበል። ሓይሊ። እንታይ ተመሊኡ ነበረ? ሓይሊ። ስለዚ ንእስጢፋኖስ ጥራይ ድዩ እዚ ሓይሊ? ንእስጢፋኖስ ጥራይ ድዩ? ንዓይ እንኮላይ ባበር። ንዓና እንኮላይ። ስለዚ እዚ ሓይሊ እዚ፣ እቲ ድኖሞስ ዝኾነ ናይ መንፈስ ቅዱስ ሓይሊ፣ ድሕሪ ምድሓንና እናጸለና ኣብ ጎይታ ክንከይድ ከለና፣ እቲ ሓይሊ እቲ ውሽጥና ምስ መልአ፣ ዝገርመኩም፣ ኣነ ዝከረኒ ብመንፈስ ቅዱስ ምስ ተመላእኹ ብዙሕ ነገራት እዩ ዝኸውን ነይሩ። ደሓር መሰረተ ትምህርቲ ዝበሃል ነይሩ፣ ትዝክሩ እንተኾንኩም፣ ናይ ተርኪብኩምሉ ማለት እዩ። መብዛሕትኹም ንኣሽቱ ኢኹም። መሰረተ ትምህርቲ ተባሂሉ ኩሉ ሰብ መሃር ተባሂሉ። ሽዑ ጽቡቕ ጠቒመ እያ እታ መሰረተ ትምህርቲ። ሕጂ ገለ ዓበይቲ ኣንስቲ ኣለዋ፣ ሽመን ጽሕፋ ኣብ ሸዓተ መሃርና እያ ይብላ። ወይለይ እሞ ጠቒመ እያ፣ እባ ገለ ንብል። ሽዑ ክምህር ኣብ ሓደ ትምህርቲ ቤት ኣብቲ ገዛውትና ኣኽርያ እስላሚያ ዝበሃል ኣንስቲ ተኣኪበን፣ ሓንቲ ጓል ነይራ እስላመይቲ ኸዓ ምሳይ ተመደበት ማለት እዩ። ደሓር ክምህረን ምስ ከድኩ ብበያ ትጅምር ነይራ እታ ፊደል። በ ገለ ምስ በልክወን ጫቕ፣ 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 ውይ፣ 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 በቃ ቸርች ድየ ዘለኹ ዋላ ኣብ ትምህርቲ እየ ዘለኹ ክሳዕ ዝብል ኮይኑ፣ ኣጋንንቲ ዘለዎም ኣነ ክምህር ኢለ፣ ለብል፣ እቶም ኣጋንንቲ ኸዓ ርሕቑልና ሰብኣይ ዝውፁልና፣ ውይ፣ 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 እታ ሰበይቲ እታ ምሳይ ትምህር ነበረት፣ እናጎየየት ከይዳ ነቲ ናይ መምህርና ሓላፊ ሒዛቶ መፅያ። What happened? I don't know. ኣነ ኸዓ ንእስነት ስለ ዝነበረ ከምኡ ምስ ኮነ ዋ ኢለ ይከድኩን፣ ሓሒዝካ ነዘን ኣንስቲ ገስፅ። ውፃእ! ውፃእ! ገሊአን ኣንስቲ ኸዓ ዋይ ምስ ኣበለ፣ ዋ፣ ኣታ ክደፋ፣ ፈረስካ ኣይትጉዳእ። እቲ ሓደ 44 እየ ይብል። እቲ ሓደ 88 እየ ይብል። እቲ ሓደ ገለ በብዓይነቱ ናይ ዛርን ናይ ገለ ዘለዎ ኣጋንንቲ እዮም ነይሮም ማለት እዩ። ብኣኣ ኸዓ ተሰናቢተ። ካብቲ ብድሕሪኡ ኪድ ምስ በሉንስ ኣይተመለስኩን ማለት እዩ። ብሓይሊ እዮም ዝግድዱኻ ነይሮም። ኣይተመለስኩን። ኣይፍለጠን፣ ኣነ እውን ከም ኩሉ ሰብ እየ። ግን ናይ እግዚኣብሔር መንፈስ ኣሜን። ውሽጥኻ ምስ መልኦ፣ ኣሜን። እቲ ድኖሞስ፣ እቲ ሓይሊ፣ ናይ እግዚኣብሔር ሓይሊ ኣብ ውሽጥኻ ምስ ተቐመጠ፣ ሰባት ኣይፈልጥዎን እዮም። ኣጋንንቲ ግን ሪኮግናይዝ ይገብርዎ። ኣጋንንቲ ሪኮግናይዝ ይገብርዎ። ደው ኣየብሎምን እዩ። ብርሃን እርኢ ኣለኹ፣ ኣርሕቑለይ ይብሉ። ብርሃን እርኢ ኣለኹ፣ ዓይነይ ዕዊርኒ፣ ኣርሕቑለይ ውሰድዎ። ንስኻ ብርሃን ኣለካ፣ ገለ ኣለካ፣ ምንም ኣይፍለጠካን እዩ። ከም ኩሉ ሰብ ትኣቱ ትወፅእ፣ ከም ኩሉ ሰብ። ስለዚ እቲ ኣብ እስጢፋኖስ ዝነበረ ምልኣት ሓይሊ ሕጂ እውን ንዓና ድሉው እዩ። ኣሜን። እቲ ሓይሊ እቲ ኣባና ኮይኑ ክዓዪ፣ ኣጋንንቲ ዘህድም ሓይሊ፣ ኣብ ልዕሊ ኣትማንን እንቅርዕቢትን ረጊጽካ ክትከይድ ዝገብር ሓይሊ፣ ብቕድስና ክትመላለስ ዘኽእለካ ሓይሊ፣ ሓይሊ መንፈስ ቅዱስ ኣሎ ዘስግር። ስለዚ ጎይታናን መድሓኒናን የሱስ ክርስቶስ እውን ብስጋ ምስ ተገልጸ፣ እተን 30 ዓመት ከመይ ከም ዝነበረ ኣይንፈልጥን ኢና። ብጀካ እታ ወዲ 12 ዓመት ኮይኑ ኣብ ቤት መቕደስ ኮይኑ ይከራኸር ከም ዝነበረ፣ ሽዓ እውን ኣቦኡን ኣዲኡን ጠፊእዎም ሃለው ክብልዎ ዝወዓሉ ማለት እዩ። ድሕሪኡ ወዲ 30 ዓመት ምስ ኮነ፣ ብማይ ምስ ተጠምቀ፣ ድሕሪኡ ዘሎ እንተንቢብናዮ፣ የሱስ ድማ ብሓይሊ መንፈስ ቅዱስ ናብ ገሊላ ተመልሰ ይብለና። የሱስ ክርስቶስ እኳ ባዕሉ እግዚኣብሔር ቀቢኡኒ እዩ ዝበለ ማለት እዩ። ናይ እግዚኣብሔር ሓይሊ ኣብኡ ከም ዝመጸ፣ መንፈስ ቅዱስ ኣብኡ ከም ዝወረደ፣ መንፈስ ቅዱስ ከም ዝመልኦ፣ መንፈስ ቅዱስ ምስ መልኦ ድማ ሓይሊ ከም ተቐበለ፣ ካብ ገሊላ ወሪዱ ምስ ከደ ድማ ልክዕ ኣብ ሳልሳይ ምዕራፍ ተጠሚቑ፣ ኣብ ራብዓይ ምዕራፍ ከነንብብ ከለና ትእምርትታትን ተኣምራትን እናገበረ፣ ማቴዎስ ክጽሕፍ ከሎ እንተ ኢሉ፣ የሱስ ድማ ካብ ገሊላ ኣብ ኩላ ገሊላ ኣብ ቤት ጸሎቶም እናመሃረ፣ ወንጌል መንግስቲ እውን እናሰበኸ፣ ኩሉ ሕማም ኣብ ህዝቢ ዘሎ ኩሉ ድንስናን እናሕወየ ይዘውር ነበረ። ወሪኡ ኣብ ኩላ ሶርያ ወጸ። ንኹሎም ሕሙማት ከኣ በብዓይነቱ ሕማም ዘለዎም፣ ቃንዛን ኣጋንንትን ዘለዎም፣ ሕማም ባርያ በብወርሑ ዝለዓሎም መጻጉዓት ናብኡ ኣምጽኡ፣ ንሱ ድማ ንኹሎም ኣሕወዮም። ኣሜን። ስለዚ እቲ ሓይሊ ተመሊኡ ክኸይድ ከሎ ጎይታ ተኣምራት ከም ዝገበረ፣ ድሕሪኡ እታ ንሱ ዝነበራ ናብራ ነቶም 12 ሃዋርያት፣ "እዚ ሓይሊ እዚ ኣባኻትኩም ክሳዕ ዝመጽእ፣ the same power፣ ኣሜን። እቲ ልክዕ ኣብ ክርስቶስ ዝነበረ ጸጋ፣ ኣብ ክርስቶስ ዝነበረ መንፈስ፣ ኣብ ክርስቶስ ዝነበረ ሓይሊ፣ ነቶም ብክርስቶስ ዘለዉ፣ ነቶም ብክርስቶስ ዝኣመኑ፣ ዝደሓኑ ድማ መሰል ኮይኑ ዝተዋህበ ሓይሊ፣ ኣብ ልዕሊ ኣጋንንቲ ስልጣን ተዋሂብዎም ከም ዝኾነ፣ ክፍውሱ ሓይሊ ተዋሂብዎም ከም ዝኾነ፣ ነቲ ወንጌል ብትብዓት ክነግርዎ ሓይሊ ተዋሂብዎም ከም ዝኾነ ቃል መጽሓፍ ቅዱስ፣ ቃል ኣምላኽ ይምስክረልና እዩ። ኣሜን። ስለዚ እስጢፋኖስ ጸጋ መሊእዎ፣ ጸጋ ኣምላኽን ሓይሉን መሊእዎ ከም ዝነበረ፣ ኣብ ኩሉ ህዝቢ በሪሁ ክሳዕ ዝረአ ከም ዝኾነ እቲ ቃል ኣምላኽ ይነግረና። ማለት ኣብ ህይወት እስጢፋኖስ ዕብየት ጸጋ ኣምላኽን ሓይሊ ኣምላኽን እዩ ብጋህዲ ተራእዩ። ምኽንያቱ እስጢፋኖስ እቲ ሪኳየርመንት ካብ ሰብ ዝጽበዮ እቲ ሓይሊ ኣምላኽ ኣባኻ ክህሉ። ምኽንያቱ እስጢፋኖስ እምነት ዝመልኦን ንፍቓድ ኣምላኽ ክነብር ድማ ህይወቱ ዝቐበጸ ብመንፈስ ቅዱስ ከኣ ዝተመልአ ሰብኣይ ስለ ዝነበረ እዩ። እቲ ድኖሞስ ዝኾነ ሓይሊ ኣብ ህይወቱ ክግለጽ ዝጀመረ። ስለዚ ኣብ ህይወት ኣማኒ ጸጋ ኣምላኽን ሓይሉን ክግለጽ እንተኾይኑ ርእሱ ዝቐበጸ፣ እምነት ዝመልኦ፣ ብመንፈስ ቅዱስ ከኣ ዝተመልአ ክኸውን ከም ዘለዎ ካብ ህይወት እስጢፋኖስ ክንመሃር ንኽእል ኢና ማለት እዩ። ክብሪ ንኣምላኽ ይኹን። ስለዚ እዚ ኣርባዕቲኡ ምልኣት፣ ምልኣት እምነት፣ ምልኣት መንፈስ ቅዱስ፣ ምልኣት ጸጋ፣ ምልኣት ሓይሊ ይኹነለይ፣ ይኹነልኩም። ስለዚ በዚ ምልኣት እዚ ተመሊእና ክንከይድ እግዚኣብሔር ይደሊ። ኣብቲ ድሕሪኡ ዘሎ ሕጂ ምስ ከድና ጥቕሲ 9 ስጋዕ 14 ዘሎ ብሓንሳእ ከነንብቦ ኢና እሞ ኣብኡ ቁሩብ ነገራት ክንርኢ ኢና። ጥቕሲ 9 ምስ በጻሕና፣ ሊበርጤኖን ካብ እትበሃል ቤት ጸሎትን ካብ ቀርኔዎንን ካብ እስክንድርያን ካብ ቂልቅያን ካብ እስያን ግና ንእስጢፋኖስ ተንስእዎ ይከራኸርዎ ኸኣ ነበሩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን። ሽዑ ኸኣ ንሕና ኣብ ሙሴን ኣብ ኣምላኽን ቃል ጸርፊ ክዛረብ ከሎ ሰሚዕናዮ ዝብሉ ሰባት ሓበሉ። ንህዝብን ንዓበይትን ንጸሓፍትን ኣነዓቡ። መጺኦም ከኣ መንዚዖም ናብ ዋዕላ ወሰድዎ እሞ፣ እዚ ሰብኣይ እዚ የሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ፣ ነቲ ሙሴ ዝሃበና ስርዓት ከኣ ክልውጦ እዩ ክብል ከሎ ሰሚዕናዮ ኣለና እሞ፣ ነዛ ቅድስቲ ስፍራ እዚኣን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣተንስኡሉ ይብለና። ኣብ ማእከል ህዝቢ ህይወቱ ብጽድቂ ብምምራሕ ዝረአይ ዝነበረ እስጢፋኖስ፣ ሕጂ ነቲ ህይወቱ ዘይፈተውዎ፣ ዘጨነቖም፣ እቲ ህይወቱ ክጻረርዎ ከለዉ ብቕንኣት፣ ብጽልኢ ዝተመልኡ ሰባት ክለዓዓልዎ ከለዉ፣ ተላዒሎም ድማ ክከራኸርዎ ከም ዝጀመሩ ቅዱስ ሉቃስ ኣብዚ የዘንትወልና ኣሎ። በቲ ኣብ እስጢፋኖስ ዝነበረ ዝርእይዎን ዝረኣይዎን ጥበብን መንፈስን ከኣ ዓቕሎም ይጸቢብዎም፣ ተረቢጾም። ነቲ ዝዛረበሉ ዝነበረ ጥበብን መንፈስን ፈጺሞም ክምጉትዎ ኣይተኻእሎምን። እቲ ቃል ክነግረና ከሎ፣ እቶም ሰባት ካብ ሊበርጤኖን ካብ እትበሃል ቤት መቕደስ፣ ቤት ጸሎት፣ ካብ ቄረንን እስክንድርያን፣ እዚኣ ካልእ ቤት ጸሎት፣ ካብ ቅልቅያ ኣብ እስያ ግና፣ እዚኣቶም ከኣ ካልኦት ግሩፕ እዮም፣ ንእስጢፋኖስ ተንስእዎ፣ ይከራኸርዎ ከኣ ነበሩ። ነቲ ዝዛረበሉ ዝነበረ ጥበብን መንፈስን ግና ክማጎትዎ ኣይተኻእሎምን ይብለና። ንእስጢፋኖስ ኣብዚ ተንስእዎ ክብለና ከሎ፣ ተንስእዎ ክብል ከሎ፣ ኣብዚ ጥቕሲ እዚ እቲ ተንስእዎ ዝብል ቃል፣ እቶም ተቐናቐንቲ እስጢፋኖስ ካብ ኮፍ መበሊኦም ከም ዝተንስኡ ዘመልክት ቃል ኣይኮነን። እንታይ ደኣ፣ ኣንጻሩ ክምጉቱ ከም እተላዕሉ፣ ክቃወምዎ ከም ዝተሃንደዱ፣ ክከራኸርዎ ከም ዘንቀዱ ዘመልክት ቃል እዩ። እቲ ልቦም ብጽልኢ ጎይታናን መድሓኒናን የሱስ ክርስቶስ ስለ ዝተመልአ፣ እቲ ጽልኦም ንመን እዩ? ምስ መን ይባእሶም? ምስ እስጢፋኖስ ኣይኮነን። ምስ መን ይባእሶም? ምስ ክርስቶስ እዩ። ንየሱስ እዮም ጸሊኦሞ። ክሳዕ ሞት እንድዮም ጸሊኦሞ፣ ቀቲሎሞ ንጎይታ። ድሕሪኡ እቲ ጽልኦም ኣየቋረጸን። ንሃዋርያት ክቃወምዎም ከለዉ፣ በቲ መንነቶም ኣይኮኑን ተቃዊሞሞም። ነቶም ሃዋርያት ክቃወምዎም ከለዉ፣ ብዛዕባ የሱስ ክዛረቡ፣ ብዛዕባ እዚ ሰብ እዚ እንታይ ኣይትግበሩ፣ ኣይትዛረቡ። የሱስ ዝበሃል ይተልዑልና። የሱስ ክለዓል ከሎ ምስኡ ይጽልኦም። ስለዚ ንስጢፋኖስ ክቃወምዎ ከለዉ፣ ንሱ የሱስ ክርስቶስ ህያው ምዃኑ፣ የሱስ ክርስቶስ ንሱ እቲ መሲሕ ምዃኑ፣ መድሓኒ ምዃኑ ክምስክር ስለ ዝጀመረ፣ ጽልኦም ምስ ጎይታ እዩ። ስለዚ ነቲ ምስ የሱስ ዝነበረ ጽልኦም፣ ስለ ንየሱስ ክርስቶስ ዝጸልእዎ፣ ብጽድቂ ርእሶም ድማ ስለ ዝሰኸሩ፣ ንሳቶም ነቲ ሕጊ ሙሴ ሒዝና ቀጥ ኣቢልና ንሕና ምሉኣት ኢና ዝብል ትምክሕቲ ስለ ዝነበሮም፣ ሕጂ ዘናውጽ ነገር ስለ ዝመጸ፣ ብእምነት ብጸጋ እምበር ብምሕላው ሕጊ ምድሓን የለን ዝብል ናይ ጸጋ ነገር ስለ ዝመጸ፣ ብጽድቂ ርእሶም ከኣ ስለ ዝሰኸሩ፣ ንስጢፋኖስ ነቲ ናይ ኣምላኽ ሰብ ብቑጥዓ እዮም ኣንጻሩ ተላዒሎም። ክንፈልጦ ዘድሊ፣ ኣብዚ ቁሩብ ክትሕዝዎ ዝደሊ፣ ኣብቲ ዘመንቲ ብዙሓት ዋዕላታት ወይ ጉባኤ ወይ ቤት ጸሎታት ነይሮም፣ ሲናጎግ ዝበሃሉ። ኣብቲ ብታልሙድ ዝፍለጥ መጽሓፍ ኣይሁድ፣ ታሪኽ ናይ ኣይሁዳውያን ዝጸሓፈሉ ታልሙድ ዝበሃል መጽሓፍ ኣሎ። ኣብቲ ታልሙድ ዝበሃል መጽሓፍ ክሳዕ 480 ቤት ጸሎት ከም ዝነበረ ጉባኤ ከም ዝነበሩ ይዛረብ። እቲ ሓደ ዝነበረ ኣብ ናይ ሰሎሞን ቤት መቕደስ ዝእከቡ ዝነበሩ ሓደ ሲናጎግ፣ ሓደ ጉባኤ፣ ሓደ ቤት ጸሎት ዝነበረ፣ ዳሕራይ እታ ቤት ጸሎት ኣብ ግዜ ባቢሎን ምስ ፈረሰት ዝእከብሉ ቦታ ንኹሎም ዝእክቦም ስለ ዘይነበረ ኣብ በቦትኡ ነናቶም ሴክት፣ ነናቶም ጉጅለ ፈጢሮም እዮም ማለት እዩ። ስለዚ ኣብዚ ዘሎ 480 ጉጅለ መምሃራን፣ ጸሓፍቲ፣ ፈሪሳውያን ንብሎም ማለት እዩ። ከምኡ ዝዓይነቶም 480 ነይሮም ኢሎም ኣብቲ ታልሙድ ዝበሃል መጽሓፍ ጽሒፎም። ብዙሓት ናይ መጽሓፍ ቅዱስ መምሃራን ነዚ ቁሩብ ኤግዛጀሬት ከም ዝኾነ ተጋኒኑ እዩ እምበር ክሳዕ ክንዱስ በዚሑ ዝብሉ ኣለዉ። ግን ብትኽክል ኣብዛ ሕጂ ዘንበብናያ ሰለስተ ቤት ጸሎት ከም ዝነበረ ይነግረና ማለት። ሰለስተ ቤት ጸሎት ነይሩ፣ ሰለስተ ጉባኤ ነይሩ። ሕጂ እዞም ጉባኤ፣ ናይዞም ጉባኤ ኣባላት ከዓ ሓደ እስጢፋኖስ ካብዞም ጉባኤ ሓደ ኣባል እዩ ነይሩ። ካልእ ኣባል ከዓ ጳውሎስ ቅድሚ ምልዋጡ ሳውል እውን ምስቶም ሓደ ግሩፕ ካብዞም ሰለስተ እዩ ነይሩ፣ ክንሪኦ ኢና ማለት እዩ። ስለዚ ተን ሰለስተ ግሩፕ ወይ ተን ሰለስተ ቤት መቕደስ ወይ ቤት ጸሎት ኢልወን ዘሎ ሲናጎግ ዝበሃላ ጸሓፍቲ፣ መምሃራን፣ ሰበኽቲ፣ ዓበይቲ ሓለውቲ ቤት መቕደስ ዝኾኑ ዝእከብሉ ዝነበሩ ሰለስተ ግሩፕ ኣብዚ ነጊሩና ኣሎ። ኣብቲ ቅዱስ ሉቃስ ኣዘንቲዎ ዘሎ ሰለስተ ዝኾና ቤት ጸሎት ከም ዝነበራ ንግንዘብ ማለት እዩ። ሓደ ሊበርጤኖን ዝበሃሉ ናይ ሊበርጤኖን ጉጅለ፣ ሊበርጤኖን ትበሃል ቤት ጸሎት ነበረት ይብለና። እዞም ሊበርጤኖን ኢልዎ ዘሎ ኣብዚ ኣብቲ ናይ እንግሊዝኛ ከይድና እንተንቢብናዮ ፍሪድ ሜን ይብሎ፣ ነፃ ዝኾኑ ሰባት ተባሂሎም ይጽውዑ። እዞም ግሩፕ እዚኦም ካበይ ዝመፁ እዮም? እቶም ካልኣይ ቅድም እዚኦም ሊበርጤኖን፣ ካልኣይ ድማ እቶም ካልኣይ ግሩፕ ከዓ ናይ ሰብ ቀሬንን እስክንድርያን፣ ካብ ቀሬንን እስክንድርያን ዝመፁ ሓደ ጉባኤ። ከምዚ ሕጂ ንሕና ኣብዚ ኣሜሪካ መፂና ናይ ኤርትራውያን ጉጅለ ቸርች ጌርና ዘለና፣ ናይ ሞንግ ቸርች ኣሎ፣ ቤተ ክርስቲያን ኣሎ፣ ናይ ኢትዮጵያውያን ቤተ ክርስቲያን ኣሎ። ናይ ልክዕ ከምኡ ከዓ እቶም ኣይሁዳውያን ኣብ ዝተፈላለየ ጉጅለ ተፈላልዮም ከም ዝነበሩ ኢና ንርኢ። ስለዚ ናይ ቀሬንን ናይ እስክንድርያን ከዓ ሓደ ግሩፕ ነይሮም ማለት እዩ። እቶም ሳልሳይ ድማ ናይ ሰብ ቂልቅያን ሰብ እስያን ጉባኤ። እዚ እታ ቂልቅያ ትብል ክንርኢ ክንሰምዕ ከለና ንጳውሎስ ኢና ንዝክሮ። ተርሴስ፣ ወዲ ተርሴስ እዩ ጳውሎስ። ኣብ ተርሴስ እዩ ተወሊዱ። ተርሴስ ከዓ ኣብ ምንታይ እያ ትርከብ? ኣብ ቂልቅያ እያ ትርከብ ማለት እዩ። ክንሪኦ ኢና። ስለዚ ሰለስተ ግሩፕ፣ ሰለስተ ቤት ጸሎት ከም ዝነበረ ንርኢ። ስለዚ እዚኦም ኩሎም ኣብ ኢየሩሳሌም ኮይኖም ነናቶም ሕጊ፣ ነናቶም ቤት ጸሎት፣ ነናቶም ዝኾነ ጉጅለ ከም ዝነበሩ፣ ኩሎም ግን እቲ ናይ ሙሴ ሕጊ ዝሓዙ ከም ዝነበሩ፣ መፈላለዮም ምኽንያት ቋንቋን ባህልን ይፈላልይዎም። ሓደ እዮም ግን ዝፈላለዮም ቋንቋን ባህልን። ምኽንያቱ እተን ሃገራት እንተርኢናየን፣ እቶም ፍሪድመን ዝበሃሉ እንተርኢናዮም፣ እዞም ሊበርጤኖን ኢልዎም ዘሎ፣ ሊበርጤኖን ዝበሃሉ ጉባኤ ኣይሁድ ጽርኢ ኣብ 63 ዓመተ ምህረት ፖምፔ ዝበሃል ናይ ሮም ጀነራል መጺኡ ንየሩሳሌም ከም ዘፍረሳ፣ ቤት መቕደስ ዘፍረሳ፣ እቲ ጎይታ ዝበሎ ክፍጸም፣ እዚ እምኒ ኣብ ርእሲ እምኒ ክሳዕ ዘይህሉ እዚ ክፈርስ እዩ ኢሉ ዝተነበዮ ጎይታ እውን ኢሉ፣ ክሳዕ ሕጂ ሓቒፈኪ ከም ትደርሆ ንጨጫዊታ እንታይ ትገብር? ሓቒፈኪ ግን ንስኺ ኣበኺ ኢሉ ዘሕነቕነቐሉ ጎይታ ክዛረብ ከሎ ፈጺማ ዲስትሮይ ከም ትኸውን፣ ክሳዕ ኣዝዩ ዘስካሕክሕ ነገር ከም ዝኸውን ጎይታ ተነቢዩ ከም ዝነበረ እሞ፣ እቲ ትንቢቱ ኣብ 70 ዓመተ ምህረት ካብ 63 ክሳዕ 70 ዘሎ እተፈጸመ ትንቢት እዩ። ኣብዚ ግዜ እዚ ሕጂ ናይ ሮማ ጀነራል ዝነበረ ፖምፔይ ዝበሃል እዩ። ፖምፔይ መጺኡ ነታ ቤት መቕደስ ምስ ኣፍረሳ፣ ብዙሓት ኣይሁዳውያን ማሪኹ ሒዝዎም ናብ ሮም ባሮት ገይሩ ኣቐሚጥዎም ከም ዝነበረ እቲ ታሪኽ ይነግረና። ዳሕራይ ድሕሪ ነዊሕ ግዜ ነዞም ባሮት ኮይኖም ኣብ ሮም ዝኸዱ ሓራ ኣውፅዎም። እቲ ፍሪድመን፣ ሊበርጤኖን ማለት ሓራ ዝኾኑ ሰባት ማለት እዩ። ሊበርጤኖን ኢልዎ ዘሎ። ስለዚ ሓራ ዝኾኑ ሰባት፣ ባሮት ነይሮም፣ ሓራ ዝኾኑ ሰባት ግን ኣበይ ዝቕመጡ ዝነበሩ እዮም? ኣብ ሮማ እዮም። ስለዚ ቋንቋኦም እንታይ ኮይኑ ኣሎ ማለት እዩ? ናይ ሮም ቋንቋ እዮም ዝዛረቡ። ባህሎም ከዓ ምስ ናይ ሮማውያን ዝተተሓሓዘ እዩ። ስለዚ እዚኦም ሓደ ጉጅለ ኮይኖም ናይ ሊበርጤኖን ቤት መቕደስ ነይርዎም ማለት እዩ። እቶም ካልኣይ ድማ ካብ ቄሬኔዎንን ካብ እስክንድርያን ዝመፁ ዝበሎም ከዓ እዚኦም ካልእ ጉጅለ ድማ ክልቲኦም፣ እዘን ክልቲአን፣ ቀሬንን እስክንድርያን ኣበየን ዝርከባ? ኣብ ሰሜን ኣፍሪቃ ዝርከባ ማለት እዩ። ኣብ ኣፍሪቃ ዝነበሩ ስደተኛታት ኣይሁድ እዮም ድማ እዚኣቶም። ቄሬን ትበሃል እንተ ደኣ ዘኪርና፣ የሱስ ክርስቶስ መስቀል ተሰኪሙ ናብ ጎልጎልታ ክኸይድ ከሎ ምስ ደኸመ ዝሓገዞ ሰብኣይ መን እዩ? ስምዖን ዝበሃል እዩ። ስምዖን እንታይ እዮም ዝብልዎ? ስምዖን ቄሬናዊ። ቄሬናዊ ማለት እንታይ ማለት እዩ? ካብ ቄሬን ዝተባህለ ዓዲ ዝመፀ ማለት እዩ። ቄሬን ከበያ ዘላ? ኣብ ሊብያ። ሊብያን ግብፅን ማለት እዩ። ኣብ ሊብያን ኣብ ግብፅን ተሰዲዶም ኣይሁዳውያን ይቕመጡ ከም ዝነበሩ ይነግረና ኣሎ። እስክንድርያ ክብል ከሎ መን እዩ? ግብፂ ምዃኑ ኢና ንርኢ። ኣብዘን ክልተ ዓበይቲ ከተማታት ሰሜን ኣፍሪቃ ብዙሓት ኣይሁዳውያን ስደተኛታት ይነብሩ ነይሮም። ናቶም ዝኾነ ማሕበር ኣይሁድ ከዓ ኣቑሞም ነይሮም። እቶም ሳልሳይ ካብ ቂልቅያን ካብ ኢስያን ኢልዎም ኣሎ። እዘን ክልተ ዓድታት ድማ ግዝኣት ሮም ዝነበራ ኣብ ንእሽቶ ኢስያ ዝርከባ ዓድታት እየን። ጳውሎስ፣ ሃዋርያ ጳውሎስ ሳውል ተባሂሉ ዝጽዋዕ ዝተወልደላ ከተማ ጤርሴስ ኣብ ትበሃል ከተማ ኣብ ቂልቅያ እትርከብ እያ። ኣብ ግብሪ ሃዋርያት ምዕራፍ 21 ጥቕሲ 39 ኣነ ወዲ ቂልቅያ ናይ ጤርሴስ እየ ኢሉ ባዕሉ ጳውሎስ ተዛሪቡ ኣሎ። ኣብ ምዕራፍ 22 ጥቕሲ 3 ከዓ እንተርኢናዮ ናይ ቂልቅያ፣ ወዲ ቂልቅያ ከም ዝኾነ ሮማዊ ዝኾነሉ ጳውሎስ ኣበይ ተወሊዱ እንድሕር ኢልና ኣብ ጤርሴስ ናይ ቂልቅያ ስለ ዝተወልደ እዩ ማለት እዩ። ስለዚ ጳውሎስ እውን ናይዞም ጉጅለ እዚኣቶም ኣባል እዩ ነይሩ ማለት እዩ። ምስዚ እቶም ፈሪሳውያን እቶም ጸሓፍቲ ዝእከብሉ ሳልሳይ ጉጅለ ከም ዝነበረ ንርኢ ማለት እዩ። ሃዋርያ ጳውሎስ ቅድሚ ምልዋጡ ኣባል ናይዞም ጉባኤ ኣይሁድ ቂልቅያን ኢስያን ኣብ ኢየሩሳሌም ከም ዝነበረ እዩ ዝንገር ማለት እዩ። ኣብቲ እስጢፋኖስ ምስዞም ሰባት እዚኣቶም ዝገበሮ ክርክርን መጎተን እውን ሃዋርያ ጳውሎስ ኣብኡ ምሳታቶም ከም ዝነበረ ካብቲ ሉቃስ ዘዘንተዎ ዛንታ ክንግንዘብ ንኽእል ኢና። ስለዚ ጳውሎስ ኣባል ናይቶም ኣብ ቂልቅያ ዝነበሩ ሓደ ካብቶም እስጢፋኖስ ክውሰድ ከሎ ክሕተት ከሎ ምናልባት ሓታቲ ነይሩ ክኸውን ይኽእል እዩ ማለት እዩ። ግብረ ሃዋርያት 7ይ ምዕራፍ ጥቕሲ 8፣ 8ይ ምዕራፍ ጥቕሲ 1 ክንርኢ ንኽእል ኢና። ተመሃራይ ናይቲ ፍሉጥ ፈላጥ ሕጊ ገማልኤል ስለ ዝነበረ ምስ እስጢፋኖስ ኣብ ተገብረ መጎተ እውን ጳውሎስ ተሳታፊ ነይሩ ክኸውን ይኽእል እዩ። ሰባት ካብዞም ሰለስተ ማሕበራት፣ ጉባኤ ሲናጎግ ብሓደ ኮይኖም እዮም ምስ እስጢፋኖስ መጎተ ዝገጠሙ ወይ ተኸራኸሩ። ስለዚ ሰለስተ ጉጅለ ኣይሁዳውያን ብኣይሁዳዊነቶም ከዓ ዘለስ ቅንኣት ዘለዎም፣ ብትምህርቶም ከዓ ምሁራት ዝብሉ ካብ ዝተፈላለየ ዓዲ ዝመፁ ሰለስቲኦም ጉጅለ እዮም ምስ ሓደ ሰብኣይ ፊት ንፊት ገጢሞም ማለት እዩ። ኣብቲ ቃል ከነንብብ ከለና ኣብ ጥቕሲ 9 ሊበርጤኖን ካብ እትበሃል ቤት ጸሎት ካብ ቄሬንን ካብ እስክንድርያን ካብ ቂልቅያን ካብ እስያን ግና ንእስጢፋኖስ ተንስእዎ ይከራኸርዎ ኸዓ ነበሩ ይብለና። እቲ ይከራኸርዎ ነበሩ ዝብል ቃል ቅርብ ኢልና እንተርኢናዮ ኣብቲ ናይ ግሪክ ሱዘትዮ ይብሎ። እዚ ሱዘትዮ ዝብል ክትርጎም ከሎ ኸዓ፣ ንባእሲ ዘመልክት ዘይኮነ፣ ምባእስ ከም ከሎ ታሕቲ ትርጉሙ ግና ንምርታዕ ሓቀኛ ኮይንካ ክትርከብ ንምርኣይ ሓቅነትካ ዝግበር መጎተ ወይ ጻዕሪ ወይ ክርክር እዩ ዘመልክት። ፎርማል ዲቤት፣ ዲቤት ዝብልዎ ኣብዚ ዓዲ ማለት እዩ። ክርክር ክልተ ሰባት ኣምጺእካሲ ሓቅነት ናይቲ ናትኩም ሓቅነት ኣረጋግጹ፣ ተማጎቱ ከም ትብሎም ማለት እዩ። ሓሳብ ንሓሳብ ህቡ፣ እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ እዩ፣ እዚ ከምዚ ኣይኮነን እናበሉ ዲቤት ገጢሞም ማለት እዩ። ሕጂ ፊት ንፊት ቃል ብቓል ዝገጥምዎ ዘለዉ ሕጂ ናይ ገማልኤል ተምሃሮ ኣለዉ፣ ዓበይቲ ኣለዉ፣ ነቲ ቃል ሙሴ ዝመራመርዎ ኣለዉ፣ ነቲ ጽሑፋት ዝገላበጥዎ ኣለዉ፣ መምሃራን ሕጊ ኣለዉ። ኩላቶም እዚኦም ግን ሄለኒስቲክ ጁ እዮም፣ እብራውያን ኣይኮኑን። እስጢፋኖስ እብራዊ ኣይኮነን። እስጢፋኖስ ካብ ኣህዛብ እዩ። እስጢፋኖስ ኣይሁዳዊ ኮይኑ ኣብ ካልእ ዝነበረ እዩ። ልክዕ ምስቶም ኣብኡ ዘለዉ ዝጠቐስናዮም ኩሎም ካብ ካልእ ዓዲ ዝመጹ ኣይሁዳውያን እዮም ከም ዝበልና፣ እስጢፋኖስ እውን ሓደ ጉጅለ ምስኦም ከም ዝነበረ ንዘክር። እሳቶም እዮም ሕጂ ዝማጎትዎ ዘለዉ። ብባህሊ ፍልይ ዝበለ፣ ብቋንቋ እውን ፍልይ ዝበለ ዝራኸቡ እዮም። ማዕረ ኮይኖም ክማጎቱ ዝኽእሉ እዮም ማለት እዩ። ስለዚ ብዙሕ ፍልጠት ዝመልኦም ይከራኸርዎ፣ ዲቤት ይገብሩ ከም ዝነበሩ ይነግረና። ቅዱስ ሉቃስ እቲ ዝርዝር ክርክሮም ሓደ ብሓደ እንታይ ከም ዝነበረ ኣይገልጸልናን እዩ። ሓፈሻዊ ዝኾነ እዩ ዝዛረብ። እቲ ኣብ እስጢፋኖስ ዝተሰንዘረ ክሲ ኸኣ እንታይ ከም ዝነበረ እቲ ክርክሮም ይገልጸልና። ኣብ ጥቕሲ 13ን 14ን፣ 11 ጥቕሲ 11 እውን ክንሪኦ ንኽእል ኢና። እቲ ዝኸሰስዎ ክሲ ኣብ ኣምላኽን ኣብቲ ሕጊ ሙሴን ኣብ ቤት መቕደስን እንታይ ኣምጺኦም ዝብሉ ቃል ጸርፊ ኣምጺኡ ኢሎም እዮም ከሲሶሞ። ኣብ ጥቕሲ 13ን 14ን እዚ ሰብኣይ እዚ የሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ፣ ነቲ ሙሴ ዝሃበና ስርዓት ከኣ ክልውጦ እዩ ክብል ከሎ ሰሚዕናዮ ኣሎና። እሞ ነዛ ቅድስቲ ስፍራ እዚኣን ንሕጊ ቃላትን ንሕግን ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣተስእሉ። ስለዚ እቲ ክርክር ብዛዕባ እንታይ ከም ዝኾነ ክንግምት ንኽእል ኢና ማለት እዩ። ኣሰር ሂቡና ኣሎ። ሓደ ብዛዕባ የሱስ በዓል ናዝሬት፣ እቲ ካልኣይ ክርክር ተዳሪእናዮ ብዛዕባ ሕጊ ሙሴ፣ ብዛዕባ እታ ቤት መቕደስ ዝምልከት፣ ብሓፈሻ ብዛዕባ እዚ መጎተ እዮም ገጢሞም። ንሳቶም ዝኣምንዎ ይዛረቡ። ንሳቶም እታ ሕግታት ሙሴ ካብ ሰማይ ብመላእኽቲ ከም ዝመጸ ከም ተቐበልዎ ዝልወጥ ከም ዘይኮነ፣ ብዘይክኡ ካልእ ጽሑፍ ከም ዘየለ ይምጉቱ። እስጢፋኖስ ከኣ የሱስ በዓል ናዝሬት መሲሕ ከም ዝኾነ፣ ንምድሓኖም ከም ዝሞተ፣ ንሱ ጥራይ ከም ዝኾነ፣ ንኹሉ እቲ ሕጊ ንሱ እንታይ ከም ዝገበሮ ከም ዝፈጸሞ እናተዛረበ ከሎ ንሳቶም ዝጠወይዎ ጥውጥዋያት ኣሎ ማለት። ስለዚ ካብዚ ተበጊስና እቲ ክርክሮም ብዛዕባ እንታይ ከም ዝነበረ፣ እቲ ዲቤት እንታይ ከም ዝነበረ፣ ሞትን ትንሳኤን፣ መሲሕነት የሱስ ክርስቶስ፣ የሱስ ክርስቶስ ኣብ ምድሓን ሰብ ዘለዎ ግደ፣ ብዛዕባ ሕጊ ሙሴን ስርዓትን፣ ስርዓት ቤት መቕደስ፣ ንሰብ ምድሓን ዘይህቡ እቶም ሕግታት ዘይህቡ ምዃኖም ዝገልጽ ክርክር ከም ዝነበረ ካብቲ ክሲ ክንግንዘቦ ንኽእል። ብዛዕባ ዝርዝር እቲ ክርክር ብዘየገድስ፣ ኣብቲ እተገብረ ክርክር ዙትዮ፣ ሱትዮ፣ ዘተ ከም ዝብል ማለት እዩ፣ ወይ ዝርርብ፣ ግና እስጢፋኖስ እዩ ተዓዊቱ። ክንደይ ዝኾኑ እዮም ገጢሞሞ? ቁጽሪ ዘይብሎም፣ ብዙሕ ጉጅለ። ዝማጎቶም ዘሎ ግና ሓደ ሰብ እዩ። ሓደ ሰብ ግና ንኹሎም እንታይ ገይርዎም? ኣፎም ኣትሒዝዎም። ኣነ በይነይ እንተኾንኩ፣ እግዚኣብሔር ምሳይ እንተሎ፣ I am more than a majority። ኣሜን። ካብ ብዙሕ ኣነ ይበዝሕ። ኣሜን። እግዚኣብሔር ጥራይ ምሳይ ይኹን። ኣሜን። በይኑ ኮይኑ ክምጉት ከሎ እሞ ኣብቲ መጎተ እተዓወተ ድማ እስጢፋኖስ ከም ዝኾነ ኢና ንርኢ። እቲ ጽሑፍ ክነግረና ከሎ ኣብ ጥቕሲ 10 እንታይ ይብለና? ነቲ ዝዛረበሉ ዝነበረ ጥበብን መንፈስን ግና ክምጉትዎ ኣይተኻእሎምን ይብለና። ኣሜን። ስለዚ እቲ ናታቶም ስነ ሰብኣዊ ጥበብን ኣእምሮን ፍልጠትን ነቲ ካብ ኣምላኽ ዝኾነ ጥበብ ክበጽሖ ኣይከኣለን። ጥበብ ምድሪ ካብ ጥበብ ኣምላኽ ኣይበልጽን እዩ። እቲ ቃል ኣምላኽ ክነግረና ከሎ፣ እቲ ጥበብ ኣምላኽ ዘይኮነስ እቲ ዕሽነት ኣምላኽ ካብቲ ጥበብ ምድሪ እኳ ንሱ እንታይ ይገብር? ይበልጽ ኢሉ እቲ ቃል ኣምላኽ ይነግረና እዩ። እቲ ናታቶም ስነ ጥበብ ፍርስ ከም ዝፈረሰ ካብ ጥበብ ሰብ ጥበብ ኣምላኽ ከም ዝበልጽ ነቲ ዝዛረበሉ ዝነበረ መንፈስ ይብለና። እቲ መንፈስ ዝብል ምናልባት ንመንፈስ ቅዱስ ዘየመልክት ክኸውን ይኽእል እዩ። ነቲ ዝነበሮ ዝነድድ ቅንኣትን ነቲ ቅንዕና ናይ ልቡን ነቲ ኣብኡ እተገልጸ ሓይልን ከመልክት ከም ዝኽእል ኢና ንርኢ። እዞም ተቐናቐንቲ ንስቲፋኖስ ተኸራኺሮሞ ክረትዕዎ ከም ዘይከኣሉ ምስ ፈለጡ ካልእ ውዲት ክፈጥሩ ከለዉ ኢና ንዕዘብ። ብሓሶት ኣንጻር ስቲፋኖስ ዝምስክሩ ሓቢሎም ማለት እዩ፣ ሰባት ሓባቢሎም ኣተንሲኦም ክኸስዎ ከለዉ፣ እዚ ሰብኣይ እዚ የሱስ እቲ በዓል ናዝሬት ነዛ ስፍራ እዚኣ ከፍርሳ፣ ነቲ ሙሴ ዝሃበና ስርዓት ክልውጦ እዩ ክብል ከሎ ሰሚዕናዮ ኣለና። ነዛ ቅድስቲ ስፍራ እዚኣን ንሕጋ ቃላት ጸርፊ ካብ ምዝራብ ከቶ ኣይዓርፍን እዩ ዝብል ምስክር ሓሶት ኣልዓልሉ። ምስክር ሓሶት እዮም ኣልዒሎምሉ ማለት እዩ። ስለዚ ነዚ ኩሉ ክመጽእ ከሎ መጎተ ግና ኣብ እስጢፋኖስ ዝነበረ ጸጋ ናይ ኣምላኽ፣ ኣብ እስጢፋኖስ ዝነበረ መንፈስ ቅዱስ፣ ኣብ እስጢፋኖስ ዝነበረ ሓይሊ ናይ እግዚኣብሔር፣ ኣብ እስጢፋኖስ ዝነበረ ጥበብ ግና ነዞም ምሁራትን ዓበይትን ዝተባህሉ ሰባት ኣፎም ከትሕዞም ከሎ ክምጉትዎ ዘይክእሉ ነገር ከም ዝኾነ ልክዕ ተሳዒርና ከይብሉ እዮም ናብ ምቕታሉ ተሃንደዱ። ንሱ እቲ ሓቂ እናተርተረ ክነግሮም ከም ዝጀመረ፣ as a simple person፣ ሓደ ካብኦም ዝነበረ፣ እግዚኣብሔር ግን ትራንስፎርም ገይርዎስ ነቶም ምሁራት ኢና ዝብሉ ኩሎም ጸብለል ኢሉ ኣብ ልዕሊኦም ኣፎም ከትሕዞም ከሎ። ኣሜን። ክብሪ ንኣምላኽ ይኹን። ኣሜን። ብእምነት ንመላእ፣ ኣሜን። ብሓይሊ መንፈስ ቅዱስ ንመላእ፣ ኣሜን። ብጸጋ ኣምላኽ ንመላእ፣ ኣሜን። ብቓል እግዚኣብሔር ንመላእ። ኣሜን። ሓደ እኳ ክምጉቶ ዘይክእል ኣብ ውሽጥና እተቐመጠ ሃልዩ ንብዙሓት ክንምጉቶም፣ ክንረትዖም፣ ክንዕወቶም፣ ናብ መንግስቲ ኣምላኽ ከነምጽኦም ንኽእል ኢና ማለት እዩ። ክብሪ ንኣምላኽ።